Rama Entertainment. ሰላም ዝኸበርኩም ሰማዕትና ከመይ ቀኒኹም ኣብ ዝሓለፈ ካልኣይ ክፋል ናይ ኣብርሃም ኣንስቲ ኣብርሃምን ማርታን ምስ ተፈላለዩ ዘመድ ኣዝማድ ጎረባብቲ ፈተውቲ መስተይቡን ከም ዝገበርዎም ኩሎም ጎረባብቶም ድማ ምስ ማርታ ከም ዝወገኑ ሙልጌታ ዝበሃል ኣብ ጎረቤቶም ተኻሪቡ ዝነብር ሰብኣይ ኣብርሃም ቂም ሒዙሉ ከም ዝነበረ ካብ ዝተበጊሱ ዓይኑ ዘዋር ንሓዳር ዘይከውን ዕቡይ ምዃኑን በኣሽከዓላል ድማ ኣየ ናይ ሞራል መምህር ጎረባብቲ ኣኽብሩኻ ትብል ቅድም ሰበይትኻ ክተኽብር ዘለካ ከም ዝበሎ ካልኣይቲ ጎረቤቶም ካብ ማርታ ሁማን ሄር ክትባት ጽበ ስለ ዝነበረት ምስ ማርታ ብምውጋን ብኩሎም ኣወዳት ብምጽራፍ ንኣብርሃም ከም ዘነኣኣሰቶ እቶም ጎረባብቲ ለባም ዓብይ ሰብ ምዃኑ ይዛረብሉ ከም ዝነበሩን ኣብርሃም ንኹሉ ዝብልዎ ሓቁኹም ኢሉ ፍሽኽ ከም ዝበለ ሓንቲ ዓባይ ሰበይቲ ድማ ፍሽኽ ኣባሃሉ ትዕቢት ኮይኑ ተሰምዐን እሞ ስንኻ ይደርቀማ ይቕረ ክንዲ ተሓትትሲ ትስሕቕ ከም ዝበልኦን ኣብርሃም ነገር ጎረባብቲ ከይሰምዕ ካብኦም ከም ዝተዓልየ ኣብ መወዳእታ ድማ ኣብርሃም ህይወቱ ንምምራሕ ኣብ ዝፈተነሉ ነገር ማርታ ህይወቱ ክርብሽ ፈተነ እሞ ናብኣ ግልጽ ንዘይምባል ምስ ዲቦራ ዝተባህለት ጓል ሓድሽ ህይወት ከም ዝጀመረ ኣቕሪብናልኩም ነርና ንሎሚ ድማ ሳልሳይ ክፋል ሒዘልኩም መጽያ ኣለኹ ሰናይ ምክትታል ናይ ኣብርሃም ኣንስቲ ሳልሳይ ክፋል ዲቦራ ዓባይ ከረን ኣብ ኣስመራ ንግደት ናይ ማርያን ክትበጽሕ ምስ መጸት እየ ተላለያ ኣብ እንዳሓትነይ ማርያም ንግነት ክነግድ ኢለ ምስ ከድኩ ጎረቤት እናሓትነይ ኣደይ ህድኣት ዓመት ንሳያ ንግደተን ተዓጢቓትለን ትውዕል ናብ ሓትነይ ምስ በጻሕኩ እግረ መገደይ ነደይ ህድኣት ኩሉ ግዜ ዝነግደን ኣብኡ ንመበል ራብዓይ ግዜ ንዲቦራ ረኣኽዋ እሞ ኣብተን ዝሓለፋ 3 ዓመት ብጀካ ብሕውነት ብኻልኣይ ጠመትኩዋን ኣብዚ ናይ 2010 ንግደት ግን ምስ ዲቦራ ንነዊሕ ይዕለልና እሞ በቃ ብሓደ ክነማስ ወሰንኩ ከምቲ ኣብ ዝበዝሑ ኣወዳት ዝርአ ባህሪ ከሓደርኩ ከይወዓልኩ ምስኣ ክሓድር ወሰንኩ ንሳውን ብወገና ወላ ቀዳማይ መዓልቲ ይኹን ትርክብና ንተኸታታሊ 4 ዓመታት ከምዑፍ መስቀል ትርኢ የብላ ስለ ዝነበርኩ ንዕድመይ ብዙሕ ከየካበደት ተቐበለቶ ኣነ እውን ብዘይከልዓለም ፈትኹዋ ከም ሎሚ ኣይግበሮ እንከፍተይላ ቅድሜኺ ስጣሓኒ እየ ዝብላ ነይረ ዲቦራ ኣባኣ ናይ ጉምሩክ ሓላፊ ስለ ዝነበረ እንተስ ደመወዙ ኣኺሉ ተሪፍዎ ወይ ድማ ጉቦ ወዲ ጉቦ በሊዑ ኩሉ ግዜ ዝደለየት ዓይነት ዘመናዊ ክዳን ጫማ ዓይነት ሞባይል ካብ ኢዳ ኣይትፈልን ዓመት ክሪኣ ከለኹ ከም ዕፉን ሸሕ ክዳና ናብራ ናይ ዓድና ጌና ደይተረድኣ ብናይ ደገ ገንዘብ ትነብር እዩ ዝመስለኒ ነይሩ እተን ዝበዝሓ ዝፈልጠን ደቂ ኣንስትዮ ኣከዳድንአን ብናይ ውሽጢ ዓዲ ደመወዝ ጥራይ ክግዛእ ዝኽእል እዩ ርግፀኛ እየ
ዲቦራ ትረግጦ ጫማ ንዓይናይ ክልተ ወርሒ ደመወዘ እዩ እምበር እዛ ከምዚ ዓይነት ሰብ እያ ንፃውዒት ፍቕረይ ዝተቐበለቶ እንታይ እዩ እዚ ሓንቲ ደይኮነትን ፍቕሪ ኣፍቂረ ዝብል ትብሉ ትህልው ኢኹም ኣይረድ ቀዳማይ ገዛኻ ተፈሪሱካ እሙኻ ውላድ ዘይብልካ ናብራ እስኳብል መሪር እዩ ንግዲ ሓቂ ንጓልካ እኮ ብጓል ኢኻ ትርስዓ መቸም ኣይትፈርዱን እንትኾኑ ምኩሕት ዓመዱ ዝበለ ደራፋይ ሓደ ግዜ ዲቦራ ኣብ ከረን ኮይና ደወለትለይ እሞ ተቕሊላ ንኣስመራ ክትመጽእ ኣብ ኣስመራ ድማ ዝኾነ ዓይነት ስራሕ ከም ወይተር መሳሊ ሰሪሓ ክትነብር ኣነ ክትሓባበራ ሓተተትኒ ካዕካዕ ኢለ ሰሓቅኩ ዲቦራስ ወይተር ክትሰርሒ በልኩዋ መቸም ጌጋ መናብርትና እንዲዩ ንሰብ ብግዳሙ ወይ ከዓ ብኣከዳድንኡ ከይፈርዶ ምሒለየ ሽዑ መዓልቲ ከይተረዳእኒ ንዲቦራ ጎዲአየ ንሳ ዓቕማን ዘላቶ ኩነታት ኣብ ግምት የእትያ ክትፍትኖ ዝበለ ስራሕ ከበራትዓ እየ ዝግባኣኒ ነይሩ ኣነ ግን ባዕለይ ዘይከውን ግምት ሂበ ሃለውለው ኢለ ብዝኾነ ዲቦራ ነታ ሓንቲ ለይቲ ብሓደ ድሕሪ ምሕዳርና ብኡ ንብኡ እያ ንኸረን ተመሊሳ ግና በይና ኣይኮነትን ከይዳ እንኮላይ ልበይን ቀልበይን ምሳ እዩ ኸይዱ ክሳብ እዚ ባዕላ ደው ኢላ ክመጽእ ትብለኒ ኣነ ባዕለይ እየ ዳርጋ መዓልታዊ ደው ኢለ ብሓደ ክነብር ዝልምና ዝነበርኩ ንሳ ግን ዋላ ሓንቲ መዓልቲ እውን ትኹን ደው ኢላ ኣይትፈልጥን ኣዝየ ይግረም ነበርኩ እዋ ናታ ባህሪ ጥራይ ድዩ ዋላ ኩለን ደቂ ኣንስትዮ ከምኡ እዚ ኩሉ እናደወልኩላስ ሓንቲ መዓልቲ እውን ትኹን ክትድውለለይ ኣይትኽእልን እንታይ ይበሃል እዚ ይብል ነበርኩ ኣብ ዝደወልኩላ ግና ጽቡቕ ጌራ ተቐበለኒ ጽቡቕ እውን ተዕለኒ ነበረት እሞ ከምኡ ስለ ዝነበረት ያ ድማ ኣብ ግዜ ሽግራ ክትድውለለይ ዘይተሰከፈት ኣነ እውን ኣብ ዝደወልኩላ ዘበለ ኩሉ ግዜ ትርከበለይ ስለ ዝነበረት ቀልጢፈ ክርከበላ ወሰንኩ ደኣ እምበር ሕጂ ድያ ትድውለለይ ኣይበልኩን ሓደ ዓርከይ ንሓንቲ ኣዝዩ ዝፈትዋ ዝነበረ ጓል ደሃይ ኣይትገብርን እያ ብምባል ከም ዝረሓቓ ይፈልጥ እየ ንሱ ከም ዝብሎ ለትፈትወን ነይራ ባዕላ ምደወለትለይ ነይራ እዩ ዝብል ብናቱ ርድኢት ተኾይኑ ዲቦራ ሽሕ ግዜ እናደወልኩላ ንሳ ግን ሓንቲ መዓልቲ እውን ትኹን ዘይምድዋላ ስለዘይትፈትወካ እያ ይብለኒ ናቱ ርድኢት ኣይሰማምዓሉን እየ ምኽንያቱ ደቂ ተባዕትዮ ከምኡውን ደቂ ኣንስትዮ ወይ ድማ ደቂ ኣንስትዮ ከም ደቂ ተባዕትዮ ሓደ ዓይነት ስምዒት ወይ ድማ ሓደ ዓይነት ግብረ መልሲ ክህልወና ኣይፅበን እየ ንግዲ ሓቂ ኩላትና ደቂ ተባዕትዮ እውን ሓደ ዓይነት ኣረዳድኣ የብልናን ንኣብነት እታ ዓርከይ ቴሌፎን ዘይደወለት ስለዘይትፈትወካያ ይብል ኣነ ኸኣ ቴሌፎን ደዊልካላ ዘይትቕበለካ እንተኾይና እያ ዘይትፈትወካ ይብል ኣብ ዝደወልኩላ
ትርከበለይ ተኾይና ኣኽብሮትን ፍቕርን እዩ ዝገልጽ ደኣምበር እንታይ ደኣ ክንብል ኢና እስኪ ኣብዚ ጉዳይ ርእይቶኹም ሃቡ ኣነ ብወገነይ ወላካ ቴሌፎን ደዊላትለይ ብዘይ ምፍላጣት ተገረምኩ ስለዘይትፈትወኒያ ኣብ ዝብል መደምደምታ ግን ፍጹም ኣይበጻሕኩን ብዝኾነ ንሳ ትፍትወና ኣይትፍትወኒ ብዘየገድስ ክመጽየ ብምባላ ኣዝየ ተሓጐስኩ ኣነ ንራኸበሉ ዝኾነ ኣጋጣሚ ዝጽበ ነይረ ብናተይ ኣረዳድኣ ኣጋጣሚ ማለት ምቹእ ግዜ ትደልዮ ትረኽበሉ ወይ ዝወሃበካ ዕድል ማለት እዩ ከምኡ ስለ ዝኣምን ካብ ኣምላኽ ዝተዋህበኒ ዕድል ፍጹም ከሕልፎ ስለ ዘይደሊ እዚ ምምጻእ ናይ ዲቦራ ድማ ከም ጽቡቕ ኣጋጣሚ ካብ ኣምላኽ ዝተላእኸኒ ዓብዪ ዕድል ክጥቀመሉ ወሰንኩ ከባቢ ሰዓት 8 ምሸት ሰኑይ መዓልቲ ሃንደበት ማዕጾ ገዛና ተዃሕኩሖ እሞ መን ምስ በልኩ ዲቦራ ክፈቶ ኣነ ዲቦራ የበለትኒ ብፍጹም ሰንበድኩ ነገራት ተሓዋወሰኒ ገዛይ መን ኣርእይዋ ማዕጾ ብምኽፋት ብስምዒት እተዊ ይበልኩዋ ንሳ ድማ ሰላም ከይበለትኒ ትኽ ኢላ ኣትያ ኣብ ሳሎን ኮፍ በለት ክቡራት ተኸታተልቲ መደብ ራማ ኢንተርቴይንመንት ዲቦራ ናብ ቤት ኣብርሃም ድሕሪ ምምጻኣ ዘጋጠመ ህይወት ኣብ ዝቕጽር ራብዓይ ክፋል ናይ ኣብርሃም ኣንስቲ ከነቕርበልኩም ኢና መደብና ንምክትታል ከምኡውን ንዓና ንምብርታዕ ሳብስክራይብ ሼር ላይክ ኮመንት ግበሩ ሰላም ቅነ